ኣብ ንኡስ ዞባ ኣቑርደት 150 ደቂ ኣንስትዮ ዝርከብኦም 280 መንእሰያት ምምሕዳራት ከባቢ ዓደርደን ኢንገረን ብዝተፈላለዩ ሞያታት ሰልጢኖም። ኣብቲ ናይ ምምራቕ ስነ ስርዓት ኣመሓዳሪ እቲ ንኡስ ዞባ ኣቶ ኣውሬልዮ ጃኮሚኖ ኣብ ዘስምዖ ቃል፣ እቲ ሞያዊ ስልጠና ኣካል ናይቲ ናብ መንእሰያት ዝቐንዐ ወፍሪ ምዃኑ ጠቒሱ፣ ሰልጠንቲ ዝቐሰምዎ ሞያ ነብሶም ኣማዕቢሎም ኣብ ረብሓ ህዝቦም ንምውዓል ብትግሃት ክሰርሕሉ ኣዘኻኺሩ። ሓላፊ ጨንፈር ሃማመተኤ ኣብ ንኡስ ዞባ ኣቑርደት መንእሰይ ኢብራሂም መሓመድ ሳልሕ ብወገኑ፣ ማሕበር ሞያዊ ዓቕሚ መንእሰያት ንምሕያል ዝተፈላለዩ መደባት ከተግብር ምጽንሑ፣ እዚ ናይ ሕጂ ድማ መቐጸልትኡ ከም ዝኾነ ሓቢሩ። ዝኸበርኩም ተኸታተልቲ፣ ዜናታት ውሽጢ ሃገር ኣብዚ ተዛዚሙ ኣሎ። ንዜናታት ወጻኢ ምሳና ጽንሑ።